هزيلነት ፖሊሲ ድረታ ሕብራት መንግስታት አሜሪካ አህጉራዊ ዜናታት ኣብ መንጎ ዋሽንግተንን ቤጂንግ ብዝካየድ ዘሎ ብርቱዕ ፕሮፓጋንዳዊ መጥቃዕትታት ተዓቢሉ ቀኒሎ ቀንዲ ጠንቂ ናይዚ ካብ ቻይና ነቂላ ኣብ ሰማያት ሕብራት መንግስታት አሜሪካ ኣብ 60,000 ጫማ ብራኸ ንገለ መዓልታት ዘንቤት ሰብ ኣልቦ ባሉን ኮይኑ ተጋዊሑ ቻይና እታ ዝተወሰነ ናይ ርእሰ ምምእዛን ዓቕሚ ዘለዋ ባሉን ኣብ ሲቪላዊ ኣገልግሎት ከም እትነጥፍን ብዘይፍላጥ ናብ ክልል ኣየር ኣሜሪካ ከም ዝኣተወትን ሓቢራ እታ ባሉንን ጽዕነታን ሜትሮሎጂያዊ ሓበሬታ ንምእካብን ውፁእ ምርምራ ውዕዮ ንምክያድን እምበር ተጻባኢ ወተሃደራዊ ዓቕሚ ወይ ስግኣት ኣንጻር ሃገራዊ ፀጥታ ናይ ዝኾነት ትኹን ሃገር ከም ዘይብላውን ኣነፂራ እንተኾነ ትርጉምን ኣጠማምታን ዋሽንግተን እንተወሓደ በቲ ብወግዒ ንህዝቢ ዝተነግረ ካብዚ ብቻይና ዝተዋሃበ መግለጺ ኣዝዩ ዝተፈለየ እዩ መንግስቲ አሜሪካ ነታ ዓርሞሸሽ ባሉን ከም ሰላይት ባሉን ንክልል ኣየር ኣሜሪካ መጥሓሳ ድማ ከም ምዕቀት ንላዕላውነት ኣሜሪካን ሃገራዊ ሕግን ገይሩ ገሊጽዎ ኣብ መንጎ እዚ ተዓታ ኣሜሪካ F-22 ዝዓይነታ ዘመናዊት ነፋሪት ብምልኣኽ ነታ ኣብ ልዕሊ ገማግም ኣትላንቲክ ናይ ኣሜሪካ ትዝንቢ ዝነበረት ባሉን ብሚሳይል ወቂዓ ኣውዲቓታ ስብርባራ ድማ ካብ ገማግም ሕብራት መንግስታት ኣሜሪካ ልዕሊ 11 ኪሎ ሜትር ርሒቑ ወዲቑ ኣብዚ እቲ ኣሻቐለ ጉዳይ ዓበይቲ ሓይልታት ንምፅንፃንን ምእካብ ስልያዊ ሓበሬታን ዘካይድኦ ልሙድ ምስጢራዊ ተልእኾታትን ዘዋፍርኦ ዝተራቐቐ መሳርሒታትን ሳይበራዊ ቴክኖሎጂን ኣይኮነን ምጥሓስ ሉኣላውነት ሃገራት ዝምልከት ኣህጉራዊ ሕጊ እውን ኣይኮነን እቲ ዘጋጠመ ክስተት ንፅል ፍጻመን ብርቂ ተርእዮን ይኹን ወይ ካልእ ምኽንያት ይወሃቦ ብዘየገድስ ፀወታን እገዳታትን ባሉናት ብሕፅር ዝበለ ጫፍ እምባዩ ሕመረት ናይቲ ጉዳይ ብቐንዱ ኣብቲ ዋሽንግተን ንቻይና ንምድራት እትኽተሎ ስትራቴጂ ዝጥመር ፕሮፓጋንዳዊ ምሲጣን እዩ ምስ ካልእ ህልው ዓለማዊ ቅልውላዋት ተደሚሩ ከዓ ሳዕቤናቱ ዝያዳ ዘይምርግጋእ ጥራይ እዩ